ምሸት መወዳእታ ናይታ ጻዕራ መዓልቲ መጀመርታ ዕረፍቲ እቲ ብለይቲ ዝስማዓና ጥሜት ደኣኸ ንብዙሓትና እቲ ናይ መወዳእታ ምግቢ መዓልትና ዝኾነ ድራር ነታ ቀጻሊት መዓልትና ብርቱዓትን ንቑሓትን ኮይና ከም እንሕልፍ ወይስ ብድኻምን ብምዝህላልን ከም እንጅምራ ክውስን ከም ዝኽእል እንተዝነግረኩምከ ንግሆ ክትስኡ ከለኹም ከቢድ ናይ ድኻም ስምዒት ዶ ይስማዓኩም? እኹል ሰዓት ዝደቀስኩም ዝመስለኩም እኳ እንተኾነ ሕጂ እውን ዕግበት ዘይብሉ ድቃስ ዲኹም ትድቅሱ? ክብደትኩም ከ ብዘይ ዝኾነ ምክንያት እናወሰኸ ኣሸጊርኩም ዶ? ፀገም ምሕቃቅ ምግብን ንፍሓት ከብድን ከ ኣጋጢምኩም ይፈልጥ ዶ? መልስኹም እወ እንተኾይኑ እቲ ፀገም ምናልባት እቲ ትበልዕዎ ምግቢ ዘይኮነስ እቲ ትበልዕሉ ሰዓት ክኸውን ይኽእል እዩ። ኣብዚ ናይ ሎሚ መደብና ብሳይንስ ዝተረጋገፁ ሓቅታትን ሒዝና ድራር ንምብላዕ ካብ ኩሉ ዝበለፀን ዝኸፍአን ሰዓት ኣየናይ ምዃኑ ብዕምቆት ክንርኢ ኢና። ድራር ኣደንጉኻ ምብላዕ ኣብ ኣካላትና ዘስዕቦ 5 ኣሰንበዲ ፀገማት ጥዕና ሓደ ብሓደ ክንሪኦም ኢና። ልዕሊ ኩሉ ድማ ጥዑይ ብርቱዕን ቁልጡፍን ሂወት ንኽንመርሕ ምእንቲ ክሕግዘና ነቲ ናይ ድራር ሰዓትና ከመይ ጌርና ከም እነተዓራርዮ ተግበራዊ ፍትሓትን ክነቐምጥ ኢና። ክሳብ መወዳእታ ሓቢርኩም ንፅንሑ። እዚ ሓበሬታ እዚ ሂወትኩም ክቅይር ይኽእል እዩ። ናብቲ ቀንዲ ጉዳይ ቅድሚ ምእታውና ብዛዕባ እቲ ዘደንቕ ኣሰራርሓ ሰዓት ኣካላትና ክንርድኦ ኣለና። ኩላትና ኣብ ውሽጥና ባዮሎጂካዊ ሰዓት ወይ ድማ ብሳይንሳዊ ኣፀዋውዓ ሰርካዲያን ሪትም ኣለና። ሰርካዲያን ሪትም እንታይ ማለት እዩ? እዚ ናይ 24 ሰዓት ውሽጣዊ ሰዓት ድቃስናን ንቕሓትናን ጥራሕ ዘይኮነስ ሆርሞናትና ሙቐት ኣካላትና ልዕሊ ኩሉ ድማ ንኡ ስርዓት ምሕቃቅ ምግብና ይቆፃፀር። ብቀትሪ ፀሓይ ኣብ ዘለዉ ኣካላትና ምግቢ ንምቕባል ንምሕቃቅን ሓይሊ ንምፍራይን ድልው እዩ። ነቶም ምግቢ ዘሕቁቁ ኢንዛይማት ብበዝሒ የፍሪ። እቲ ናይ ኢንሱሊን ግብረ መልሲ ድማ ቁልጡፍ እዩ። ብለይቲ ፀሓይ ምስ ዓረበትን ምስ ፀልመተን ኣካላትና ናብ ዕረፍትን ፅገናን ይኣቱ። እቲ ስርዓት ምሕቃቅ ምግቢ ፍጥነቱ ይንኪ። ኣካላትና ንገዛ ርእሱ ንምሕዳስን ዝተባላሸዩ ወሃዮታት ንምፅጋንን ይዳለው። ተራ ናይቶም ቀንዲ ሆርሞናት ሰይሮቲንን ኣብ ግዜ መዓልቲ ንቑሓት ንክንኸውን ስምዒትና ንክመዓራረን መስርሕ ምሕቃቅ ምግቢ ንክሕግዝን ዝሕግዝ ሆርሞን እዩ። ሜላቶኒን ድማ ሆርሞን ድቃስ ተባሂሉ ይፍለጥ። ምሸት ምስ ኮነ ኣካላትና ነቲ ሴሮቲን ናብ ሜላቶኒን ብምቕያር ንዕረፍትን መደቀስን የዳለውና። እዞም ክልተ ሆርሞናት ከም መዓልትን ለይትን ተፀራሪ ተራ ኣለዎም። ስለዚ ነዚ ተፈጥራዊ ስርዓት እዚ ክንፃረሮ ከለና ማለት ኣካላትና ንዕረፍቲ ኣብ ዝዳለወሉ ሰዓት ከቢድ ምግቢ ክንህቦ ከለና እንታይ እዩ ዝፍጠር? ነዞም 5 ቀንዲ ፀገማት ጥዕና እስከ ንርአ። ሓደ ዝተባላሸወ ምሕቃቅ ምግብን ቃፀሎ ከብድን። ብለይቲ እቲ ስርዓት ምሕቃቅ ምግብና ፍጥነቱ ይንኪ። በዚ ሰዓት እዚ ምብላዕ እቲ ምግቢ ብትክክል ከይሓቀቀን ንነዊሕ ሰዓት ኣብ ከብድና ከም ዝፀንሕ ይገብር። እዚ ድማ ንፍሓት ከብዲ፣ ጋዝ ከምኡ እውን ኣሲድ ጨጎራ ናብ ጎሮሮ ምምላስ ኣሲድ ሪፍሌክስ የስዕብ። በዚ ምክንያት እዚ እዮም ብዙሓት ሰባት ብለይቲ በሊዖም ክድቅሱ ከለው ኣብ ከባቢ ኣፍ ልቦም ናይ ምቅፃል ስምዒት ዝስምዖም። 2 ወሰኽ ሽኮር ደምን ንኢንሱሊን ዘይምምላስን ወይ ድማ ኢንሱሊን ሬዚስታንስ። ብለይቲ ኣካላትና ነቲ ሆርሞን ኢንሱሊን ዝህቦ ግብረ መልሲ ይንኪ። ኢንሱሊን ንሽኮር ካብ ደም ናብ ዋህዮታት ናይ ምእታው ተራ ኣለዎ። ብለይቲ ክንበልዕ ከለና ብፍላይ ካርቦሃይድሬት ዝበዝሖም ምግቢ እቲ ናይ ደም መጠን ሽኮር ካብቲ መጠን ንላዕሊ ይውስኽ። ነዚ ንምቁፃር ኣካላትና ካብ መጠን ንላዕሊ ኢንሱሊን ከፍሪ ይግደድ። እዚ ልምዲ እዚ ክደጋገም ከሎ እቶም ዋህዮታት ንኢንሱሊን ግብረ መልሲ ምሃብ ይገድፉ። እዚ ድማ ንኢንሱሊን ዘይምምላስ ይበሃል። እዚ ድማ ንዓይነት 2 ሕማም ሽኮር ቀዳማይ ምክንያት እዩ። 3 ዘይተረለየ ወሰኽ ክብደትን ውሽጣዊ ሰብሕን። እቲ ካብ መጠን ንላዕሊ ዝተመርሐ ኢንሱሊን ኣብ ደም ዘሎ ተረፍ ሽኮርን ብቐጥታ ናብ ሰብሒ ይቕየር። ብፍላይ ብለይቲ ዝእከብ ሰብሒ ቪሰራል ፋት ተባሂሉ ዝፍለጥን ኣብ ውሽጣዊ ኣካላትና ከም ከብዲ፣ ልቢ ከባቢ ዝእከብ ኣዝዩ ሓደገኛ ዓይነት ሰብሒ እዩ። እዚ ሰብሒ እዚ ንሕማም ልቢ፣ ንለበዳ ደምን ካልኦት ከበድቲ ሕማማትን የቃልዐና። ክብደት ንምንካይ እትገብርዎ ፃዕሪ እውን ከንቱ ይገብሮ። 4 ፅሬቱ ዝሓለወ ድቃስ ዘይምህላውን ናይ ንግሆ ድኻምን። ኣካላትና ምግቢ ብምሕቃቅ ስራሕ ተፀሚዶም ኣብ ዘለውሉ ናይ ዓሚቕ ድቃስ ምእታው የፀግሞም። ሙቐት ኣካላትና ይውስኽ። እዚ ድማ ንፅሬት ድቃስ ይጎድኦ። ብተወሳኺ እቲ መስርሕ ምሕቃቅ ምግቢ ነቲ ሆርሞን ድቃስ ዝኾነ ሜላቶኒን ምፍራይ ከም ዝንኪ ይገብሮ። እቲ ውፅኢት ዝተቋራረፀን ዕግበት ዘይብሉ ድቃስን። እዚ ድማ ኣብ ቀፃሊ መዓልትና ንድኻም ዝህላል ሓንጎልን ምንካይ ፍርያት ይዳርጎ። 5 ምዕቃፍ መስርሕ ምህዳስ ዋህዮ ወይ ድማ ኢምፓየርድ ኦቶፋጂ። ኣካላትና ኣብ ግዜ ድቃስን ጾምን ኦቶፋጂ
ዝተባሃለ ዘደንቕ መስርሕ የካይድ። እዚ መስርሕ እዚ ኣካላትና ንዝተባላሸየን ዝኣረገን ዋህዮታት ኣወጊዱ ብሓደሽን ጥዑያትን ዋህዮታት ዝትከአሉ መስርሕ እዩ። እዚ መስርሕ እዚ ንኣካላትና ካብ ሕማማት ዝከላኸልን ነቲ መስርሕ እርጋን ዘደንጉን ወሳኒ ስርዓት እዩ። እንተኾነ ግን ብለይቲ ክንበልዕ ከለና ኣካላትና ካብ ስራሕ ጽገና ንላዕሊ ኣብ ምሕቃቕ ምግቢ ስለ ዘተኩር እዚ ወሳኒ መስርሕ እዚ ይዕንቀፍ። እዚ ድማ ንነዊሕ እዋን ዝጸንሑ ሕማማትን ቀልጢፍና ንምእራግን የቃልዕ እምበኣር ነዞም ኩሎም ጸገማት ምስ ረኣና እቲ ፍታሕ እንታይ እዩ? መልሱ ኣዝዩ ቀሊል እዩ። እቲ ቁኑዕ ናይ ድራር ሰዓት ከምቲ መብዛሕትኦም ክኢላታት ጥዕና ዝመኽርዎ ድራርኩም ቅድሚ ምድቃስኩም ብ2 ወይ 3 ሰዓት ምብላዕ ካብ ኩሉ ዝበለጸ እዩ። ንኣብነት ካብ ምሸት ሰዓት 4 ወይ ድማ 10 ፒኤም ትድቅሱ እንተኾይንኩም ድራርኩም ቅድሚ ሰዓት 1 ወይ ድማ 7 ፒኤም እንተወዲኡኩም ኣዝዩ ይምረጽ። እዚ ንኣካላትኩም ነቲ ምግቢ ብግቡእ ንምሕቃቕ ናብ ኩነታት ዕረፍቲ ንምእታውን እኹል ግዜ ይህቦ። ምድንጓይ ግድን እንተኾይንኻ ሓደ ግዜ ብሰንኪ ስራሕ ወይ ብዝተፈላለየ ምኽንያታት ድራር ክንድንጉ ንኽእል ኢና። በዚ ግዜ እዚ እቲ ፍታሕ ነቲ ምግቢ ምዝላል ዘይኮነስ እቲ እንበልዖ ነገር ምምራጽ እዩ። ቀለልትን ቀልጢፎም ዝሓቁን ምግብታት ተመገቡ። ንኣብነት ፕሮቲን ዝበዝሖም ከም ዝተጠበሰ ዓሳ ወይ ደርሆ፣ ብዙሓት ኣሕምልትን ሰላጣን፣ ከበድቲ ካርቦሃይድሬት ከምኒ ባኒ፣ ፓስታ፣ ሩዝ፣ ስብሕን ሽኮርን ዝበዝሖም ምግብታት ኣወግዱ። ነቲ እትበልዕዎ መጠን ምጉዳል እውን ወሳኒ እዩ። እቲ ናይ ድራር ሰዓትና ኣብ ጥዕናና ዘለዎ ጽልዋ ብቐሊሉ ዝረአ ኣይኮነን። በቲ ተፈጥራዊ ስርዓት ኣካላትና መሰረት ምንባር ማለት ብቐንዲ ምብላዕን ብለይቲ ምዕራፍን ንብዙሓት ጸገማት ጥዕና ፍታሕ ክኸውን ይኽእል እዩ። እቲ ቀንዲ መልእኽትታተይ ቀዳማይ ነቲ ውሽጣዊ ሰዓት ኣካላትኩም ኣኽብርዎ። ካልኣይ ድራርኩም ቅድሚ ምድቃስኩም ብ2-3 ሰዓታት ወድእዎ። ሳልሳይ ነዚ ብምግባር ዝሓሸ ድቃስ ጥዑይ ክብደትን ዝለዓለ ጽገና ኣካላትን ክትረኽቡ ኢኹም። ራብዓይ ንሕማም ሽኮርን ሕማም ልብን ካልኦት ከበድቲ ሕማማትን ዘለኩም ተቓላዕነት ክተጉድሉ ኢኹም። ንስኻትኩም ከ ድራርኩም ሰዓት ክንደይ ኢኹም ትበልዑ? ነዚ ሓበሬታ እዚ ምስ ረኣኹም ኣብ ልምድኹም ለውጢ ንምግባር ሓሲብኩም ዶ? ሓሳባትኩም ኣብ ታሕቲ ኣብዚ ናይ ርእይቶ መጽሓፊ ቦታ ግለጹልና። ነዚ ለውጢ እዚ ንሓደ ሰሙን ጥራሕ ፈትንዎ። ነቲ ዝስማዓኩም ፍልሊ ረኣይዎ። እዛ ቪድዮ እዚኣ ጠቃሚት ኮይና እንተረኺብኩምዋ ላይክ ብምግባር ኣተባብዑና። ንዕሩኽትኩምን ስድራ ቤትኩምን ሼር ብምግባር ናቶም እውን ጥዕና ንኽሕሎ ሓግዙ። ንቅድሚት እነቕርቦም ምስ ጥዕና ዝተኣሳሰሩ ሓበሬታታት ምእንታን ከይሓልፈኩም ነዛ ቻናል ሰብስክራይብ ምግባር ኣይትረስዑ። ኣብ ቀጻሊ መደብ ክሳዕ እንራኸብ ጥዕና ሃበለይ።